زلت في دفاتري، دفاتري قصيدة. وفي ظلال أعيني كشمعة جديدة. وفي ظلال أعيني كشمعة جديدة. ما زلت مثل وردة الربيع وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ከመይ ኣለኹም፣ ከመይ ኣሎ ረመዳን ምሳኻትኩም እንዳበልና፣ ናብዚ ናይ ሎም መዓልቲ ፕሮግራምና ወይ ከዓ መደብና ጉዳይ ዛዕባታት ኤርትራ፣ ሎሚ እውን ሒዝናልኩም ቀሪብና ኣለና። ኣብ ሱዳን ዘለዉ ኤርትራውያን ኣሕዋትና ኣብዚ ቅንያት እዚ ኣዝዩ ከቢድ ዝኾነ ኩነታት የሕልፍዎ ኣለዉ። ምናልባት ብሕጋዊ ዘይምንባር ምኽንያት ድዩ ወይስ ንህሉው ኩነታት ጉዳይ ሱዳን እዩ ኣብዚ ኣብፂሕዎ ዘሎ? ብዕላማ ዝግበር ዘሎ ድዩ ወይስ ከምቲ ኩሉ ግዜ ዝገብርዎ ግፋታት እዩ? ስለዚ ከም ኤርትራውያን ብሕግን ብማሕበራውን ሸነኹ ከመይ ጌርና ክንገጥሞ ከም ንኽእል ነዞም ዝኣመሰሉ ሕቶታት ማለት እዩ። ምሳና ሸኽ ብርሃን ስዒድ ኣሎ ኣብ ስቱድዮ ማለት እዩ። ሰላም ዓለይኩም ወረሕመቱላሂ ወበረካቱ ሸኽ ብርሃን። وعليكم السلام ورحمة الله وبركاته. أهلا وسهلا. ለንቀነ ኣብ ሶሻል ሚድያ ይኹን ኣብ ዝተፈላለየ ብጣዕሚ ብዛዕባ ናይ ኤርትራውያን ኣብ ሱዳን ዘለዉ ዓብዪ ፀገማት እዮም ረኺቦም ዘለዉ። ብወፃእ እውን ብዙሓት ሰባት ንምሕጋዝ ነዚ፣ ብፍላይ ንዓቶም እዚ ለንቀነ እውን ክንሰምዕ ፀኒሕና ኣብ ዝተፈላለየ ቦታ ኣብ ሱዳን ኤምባሲ ሙዛሃራት ክንገብር ኣለና ከነስምዕ ነዚ ጉዳይ ዝብሉ እውን ኣብ ወፃእ ዘለዉ ይዛረቡ ኣለዉ። እቲ ኣዘራርባ ኮይኑ ዘሎ ሎሚ፣ ኣብ ሱዳን ቅድሚ ሕጂ ዘይነበረ ዓይነት እዩ። ግፋታት ነይሩ ቅድሚ ሕጂ፣ ግን ናይ ሎሚ ፍልይ ብዝበለ ኣብ ልዕሊ ኤርትራውያን ጥራሕ ብምዃኑ እዩ። ኣብዚ ቅንያት እዚ ኣብ ሱዳን ዘለዉ ብሓፈሻዊ ኤርትራ ኣሕዋትና ማለት እዩ፣ ከመይ እንታይ ፍጻመታት ትግበር ከም ዘሎ ምናልባት ተብርሃልና። بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. ربنا لا تسلط علينا بذنوبنا من لا يخافك فينا ولا يرحمنا. እዚ ዝግበር ዘሎ ኣብ ዓዲ ሱዳን ብኣንጻር ናይ ኤርትራውያን፣ ዘሕዝንን ዘጉህይን እዩ ተግባር። ወንሕና፣ ከም መጠን ኤርትራውያን፣ ንነዊሕ ዓመታት ኣብ ሱዳን ተቐሚጥና፣ ህዝብና ብጣዕሚ ተጠቂሙ፣ ኣብኡ ተማሂሩ፣ ኣብኡ ተፋርዩ፣ በሊዑ፣ ሰትዩ፣ ሱዳን ጽቡቕ እዮም ገይሮምልና። እወ ይርከብ እዩ ሓደ ሓደ ጌጋታት ካብ ወዲ ሰብ፣ ላኪን እቲ ዝበዝሕ ኼር፣ እቲ ዝበዝሕ ኼር እዩ። ብዙሕ ነገራት፣ ያኒ፣ ቀዲሞምልና። ሕጂ ዝርከብ ዘሎ ኣብ ዓዲ ሱዳን፣ ብኣንጻር ናይ ኤርትራውያን፣ ብስያሳ እዩ። ብስያሳ እዩ ዝካየድ ዘሎ እምበረ፣ ናይ ስያሳ ነገር እዩ እምበር፣ ናይ ጽልኢ ወይ ናይ ኣብ መንጎ ሱዳንን ኣብ መንጎ ኤርትራውያን፣ ገለ ነገር ተረኺቡ ሲ ኺላፍ ገለ ኣይኮነን። ላኪን ብስያሳ እዩ ዝካየድ ዘሎ። እዚ ኸዓ ቀዳማይ ነገር ናይዚ መስኡልያ ዝስከም መንግስቲ ኤርትራ እዩ። መንግስቲ ኤርትራ፣ ጽቡቕ ተትካየድ ምስ ሱዳን፣ ሱዳን ከምዚ ገይሮም ንህዝቢ ኤርትራ ኣይምስንዓቕዎም ነይሮም። ኣይምስንዓቕዎም ነይሮም። ወላኪን እቲ መንግስቲ ናይ ኤርትራ፣ ብዙሕ ጌጋታት ስለ ዘሎ፣ ብዛዕባ ናይ ሱዳን ኮይኑ፣ ብዛዕባ ክንደይ ነገራት ኢዱ ስለ ዘእቱ፣ እዚ ነገር እዚ ኣብዚ ሙሽኪላ እዚ ክበጽሕ ክኢሉ። ዝኾነ ኮይኑ፣ በቲ ኮይኑ፣ ንሕና ንብል ንኤርትራውያን፣ ሓደ ኢድ ኩኑ፣ ኣይትሕመቑ፣ ናብ መንግስቲ ሱዳን ክትበጽሑ ከኣሉ፣ ያኒ በቲ ሕጋዊ ናይቲ መንግስቲ ብኡ ኺዱ፣ ንብሎም። ዋ፣ እዚ ሙሲባ እዚ ኩሉ ሻዕ፣ ኤርትራውያን ኣብ ኩሉ ዓዲ ኣይደቀሱን። ኣብ ስዑድያ ሽግር፣ ኣብ መስር ሽግር፣ ኣብ ኢንዶኔስያ ሽግር፣ ኣብ ቱርክያ ሽግር ኣይደቀሱን። ወላሁ ልሙስተዓን፣ ረቢ ኣጅሪ ይክተበሎም ወከቢድ፣ ሰዋብ ረቢ ሃቦም እንዳበልኩ፣ ላኪን እዚ ነገር እዚ ብኸመይ እዩ መፂኡ ክትብለኒ ከለኻ፣ እዚ ሕጂ ኩነታት ናይ ሱዳን ዝከታተል፣ እቲ ሕጂ ኣብ መንጎ ዓብዱልፈታሕ ቡርሃን ወመንጎ ሕሚቲ ዘሎ ኺላፍ፣ እዚ ነገር እዚ ሕጂ ብጣዕሚ ከቢድ ኺላፍ እዩ ዘለዎም። እዋ፣ ከቢድ ኺላፍ እዩ ዘለዎም። ነዚ ነገር እዚ ንሳቶም እቲ ጥቕሚ ናቶም ንኽሪኡ ክብሉ ንኻልእ ዓለት ሙምኪን ክሃስ ይኽእሉ። ሕጂ እንታይ እዩ ዓላማኦም? ከምዚ ገይሮም ንኤርትራውያን ድገፍዎም ዘለዉ፣ ከምዚ ገይሮም ንኤርትራውያን ድሃስዮም ዘለዉ። ኤርትራውያን መዓስ ሕጂ ኮይኖም ኣትዮም ሱዳን? ካብ ዝኣትዉ 50 60 ዓመት ኣለዎም። ብሕጋዊ ዝኣተወ ኣሎ፣ ብደይ ሕጋዊ ዝኣተወ ድማ ኣሎ። ንሳቶም ከዓኒ በቲ ራሕማ እዮም ዝርእዩና ነይሮም፣ ወብናይ ሕውነት እዮም ዝርእዩና ነይሮም። ሕጂ እንታይ ደቕይር ኣለዎም? ወዓላ ኩሊ ሓል ኣነ ዝብል ንኣሕዋትና ኤርትራውያን ሰብሪ ግበሩ። እዚ ነገር እዚ ብወገን ናይ ስያሳ ሓደ ሓደ ነገራት ዝተገበረ ኮይኑ እዩ እምበር ካልእሲ ኣይኮነን። እዚ ስያሳ ነገር ከዓ እንድሕር ረቢ ኣዕርይዎ፣ እቲ ዕላቃ ከም ተሓድሹ፣ ከምቲ ዝነበረ፣ ከምቲ ናይ ቀደሙ ክምለስ እዩ። እዚ ከዓ ከምዚ ክንብል እንከለና፣ ዘረባ ደኣ ከንውሕ ኣይደለኹን። ንሕና ሕማቓት ስለ ዝኾንና፣ ኣይትሓዙለይ ኤርትራውያን፣ ሓደ ኢድ ስለ ዘይኮንና፣ ብኣና ዝዛረብ፣ ንዓና ዝድግፍ፣ ብኣና ዘብል ስለ ዘየለ፣ ከምዚ ጌርና ንሕና ሰብ ንዕቁን ኣለዉ ኣብ ዝኾነ ዝኸድናዮ ቦታ። ያኒ ሰብ ዘይብሉ ኣራፊዱ መውት ይብሉኻ። ላኪን ሰብ ዘይብሉ ኸ ቂማ የብሉን። ቂማ የብሉን። ሊዛሊክ ንሕና ካብ መን እዩ ክዛረበን? መንግስትና ከም ትሪኦ ዘለኹም፣ ዑለማኣና ድማ ከም ትሪኦም ዘለኻ። ወእቲ ማሕበር ወይ እተን ውድባት ናይ ስያሳ ፖለቲካ ወፂአን ዘለዋ ኣብ ዓዲ ኤውሮፓ ይኹና ዋላ ኣብ ይኹና፣ ኣብዚ ሕጂ እዚ ዶር ክህልወን ኣለዎ። ያኒ ኣብዚ ክፃወቱ ኣለዉ። ሓደ ስጉምቲ ክወስዱ ኣለዉ። ንሳቶም ስቕ ክብሉ የብሎምን። ከምዚ ክኸውን ከሎ ንምንታይ እዚ ህዝቢ ኤርትራ ይህሰ ኣሎ። ኣብዚ ኩሉ ዓዲ ይህሰ ኣሎ። ወላሁ ሙስተዓን፣ እንታይ ክንብል፣ ሸክዋ ኢለላህ። ዳሕራይ ከዓኒ፣ ያኒ ነቶም፣ ያኒ መንግስቲ ሱዳን ነሲሓ ኣላትኒ ክህቦም ይደሊ። ኣብቲ ሕቶታት ተሊካ ካልእ ንዑ ሰሚዕና ከዓ ንዓቶም ድማ መልእኽቲ ብፍላይ ድማ፣ ንሰደሎም። ሕጂ እቲ ከም ዝበልካዮ ሸኽ ብርሃን፣ ምናልባት እቲ መንግስቲ ወይ ዝገብሮ ዘሎ ኣንጻር ኤርትራውያን ንክልቲኡ መንግስቲ ሓደ ነገር ጸገም ተረኺቡ ይኮነን ኢልካ ኔርካ። እዚ ምናልባት ሕጂ ምስቲ ህዝቢ ከነወዳድሮ ከለና ኣብቲ እቲ ዝግበር ዘሎ ካብቲ ሰራዊት እዩ። እቲ ሰራዊት ንባዕሉ ናይ ሕምቲ ይኹን ገለ ኣብቲ ከተማታት ኣትዩ ገንዘብ ንክወስድ ኢሎም ወይ ጸገማት ናይ ገንዘብ ህልዎም ኣብ ናይ ደሞዝ እቲ ሰራዊት። ሕጂ ነዚታት ንምርካብ ኢሉ እዩ። ግን እቲ ጸገም ዘሎ እንታይ እዩ? ንምንታይ እዩ ኣብ ልዕሊ ኤርትራውያን ጥራሕ ዝኸውን? ማለት ካልእ ምንጭታት ኣሎ፣ ንኩሎም ናይ ኣጃንብ ተባሂሎም ንምንታይ ደይከውን? ንምንታይ ብፍላይ ኤርትራውያን ጥራሕ ዝኸውን? እዚ መስኣላ ብጣዕሚ ወላሂ እዚ ዝገርም እዩ። ሰራዊት መሃያ ስኢኖም፣ ገንዘብ ስኢኖም፣ ኤርትራውያን ደሞ ምን ክኸፍሉሎም? ነዚ መሃያታት ናይ ሰራዊት ኤርትራዋይ ድዩ ካብ ጅብኡ ውፅኡ ክኸፍል? ኤርትራዊ ከድዩ ክእለት ዘለዎ? እዚ ነገር እዚ ብከምዚ ክዕፆ ኢሎም ከክሳቶም ይሓስቡ። ሕራይ ድማ ይሕሰቡ። ድሕር ደኣ ንኤርትራውያን ገንዘብ ኣለዎም ዝበሃል ተኮይኑ፣ እቶም ሓለፍቲ ናይ ሰራዊት ምስቶም ዓበይቲ ሰባት ናይ ኤርትራውያን ይዛረቡ። ብዕሊ ብጋህዲ ይበልዎም፣ "ወላሂ ክንድዚ ክትከፍሉ ኣለኩም፣ ንሕና ጸገም ኣለና፣ ሽግር ኣለና።" እቲኣቶም ድማ ሰብ ኣኪቦም፣ "ያላ ያ ጀማዓ" ክብሉ። ኣማ ብረት ተሰኪምካ ኣብ ገዛ ናይ ኤርትራዊ ኣቲኻ፣ እዚ ስበር ሴርካ ብሓይሊ ክትወስድ ገንዘብ፣ እዚ ኣወላን ዙልሚ እዩ፣ እዚ ሓራም እዩ። ረቢ ስብሓነ ወተዓላ ኢልና እዩ፣ "ያ ዒባዲ እኒ ሓረምቱ ዙልመ ዓላ ነፍሲ ወጀዓልቱሁ በይነኩም ሙሓረም ፈላ ተዛለሙ። ወላ ተእኩሉ ኣምዋለኩም በይነኩም ብልባጥል ወቱድሉ ቢሃ ኢላ ልሑካም" ኢልና ክቡር ጎይታ። "ወላ ተእኩሉ ኣምዋለኩም በይነኩም ብልባጥል" ኢሉ ክቡር ጎይታ። ስለዚ ከምዚ ገይሮም ሲ በዓል ሕሚቲ፣ በዓል ቡርሃን ከምዚ ክገብሩስ ዓብዪ ጌጋ እዩ። ወይ ከዓ ነቶም ሰራዊት ናቶም ከምዚ ክገብሩስ ዓብዪ ጌጋ። ኣነ ይመስለንን እዩ እቶም ሓለፍቲ ከምዚ ኢሎም ክእዝዙ፣ እዚ ይመስለንን እዩ። ኣበደን ላ ቡርሃን ወላ ሕሚቲ ከምዚ ክብልሲ ኣይመስለኒ። ካብቶም ንኣሽቱ ሓለፍቲ ካብቶም ክኸውን። ንኣሽቱ ሓለፍቲ ክኸውን ይኽእል እዩ። እሳቶም ድማ ነዞም ሓለፍቲ ንኣሽቱ ክእድብዎም ኣለዎም። ኣብ እንዲ ሓደሆም ጠጠው ከብልዎም ኣለዎም። ወኢላ እዚ ነገር እዚ ዓብዪ ሙሲባ ከየርክብ። ኣብ ማስ ሜድያ እውን ከምዚ ሕጂ ዝረቦ ዘሎ ኣብ ሓደ ሓደ ትሰምዑ ኢኻ። ሰማሲራ እውን ኣለዉ ምስኦም ዝብል ተኣሽሙ ኣሎ። እሳቶም ቦታታት ዘርእዩ፣ ከምዚ እውን ኣለዉ ዝብሉ ይዛረቡ ኣለዉ ሕጂ ማለት እዩ። ስለዚ እቶም ሰማሲራ ኤርትራውያን ኮይኖም ባዕሎም ሲ ኣብዝን ኣብዝን ኣለዉ ሰባት ንዑ እንዳበልኩ ኢሎም ምስኣቶም ገለ ጥቕሚ ዘለዎም ክኾኑ ይኽእሉ። እሞ ሓታ ኤርትራውያን ገለገለ ሕማቓት ኤርትራውያን ዝተሓባበርዎም ነዚ ጉዳይ ኣሎ። እዚ ከዓ ወልዕያዙ ቢላ ክያና። እወ። ኤርትራዊ ኣስላማይ ይኹን ክርስትያናይ ንሓዊ ኤርትራ ኣሕሊፉ ክህብ እዚ ክያና እዩ። እዚ ሕማቕ ጠባይ እዩ። እዚኣቶም ፅባሕ ንግሆ ዓብዪ ሕሳብ ኣለዎም عند الله سبحانه وتعالى ኣበይ ክኸዱ እዮም። ውዒሉ ሓዲሩ ሞት ክመፆም እዩ። ቀብሪ ኣሎ፣ ሒሳብ ኣሎ፣ የውም ኣልቅያማ ጀና ወናር ኣሎ። እወ። እዚታት ረሲዖም ንሳቶም ያኒ ዶላር ዶላሬን ክኸስቡ ክብሉ ንኣሕዋትኩም ከጥቅዑ እዚ ሙሲባ እዩ። ሙሲባ እዩ። المؤمن أخو المسلم لا يخذله ولا يسلمه። አ? እወ። لا يخذله ولا يسلمه። ولا يسلمه እንታይ ማለት እዩ? ያኒ ንፀላኢ ኣይትህቦን ኢኻ ሓውኻ። ኣሕሊፍካ ኣይትህቦን። ኣሕሊፍካ ኣይትህቦን ኢኻ እወ። ንፀላኢ። ኣበደን። እዚኣቶም ዝገብሩ ዘለዉ ሕጂ እዚ ናይ ነቕሰል ኢማን እዩ እምበረይ፣ ካምል ኢማን እሞ ኸ ኣብ ራእሲ ሻህር ስያም ያኒ፣ እሞ ኸ ኣብ አ? እሞ ኸ ኣብዚ ኣብ ጾም ሻህር እዚ። ስያም። እዚ ሙሲባ እዩ። ሙሲባ እዚ ኸ እንታይ የረድኣና? ንሕና ኣብ ሕብረተሰብና ገና ዳዕዋ ከም ዘድልየና፣ ገና ተቅዋላህ የድልየና፣ ገና ታሕቲ ኢና ዘለና፣ ክንጅተሂድ ይግብኣና። እዚኣቶም ደቅና እንድሕር ኮይኖም ከምዚ ክገብሩ ሲ፣ ምክንያቱ ንሕና ብዙሕ ጌጋ ኣለና ማለት እዩ። እወ። ንሳቶም እዞም ኤርትራውያን ከይዶም ንሱዳናውያን ንዑ ኣብ ዘሎ ኤርትራዊ፣ ኣብ ዘሎ ኤርትራዊ፣ ኣብ ዘሎ ኤርትራዊ ኢሎም ከርእዩ ሲ ሙሲባ እዩ እዚ። እወ። ዳሕራይ ድማ እዚኣቶም ድሕር ፍሉጣት ኮይኖም፣ እቶም ኤርትራውያን ኩሎም ካብዞም ሰባት እዚኣቶም ንሕና ቡራኣ ኢና ክብሉ ኣለዎም። እወ። ወከፍልጥዎም ኣለዎም፣ ወከፈድሕዎም ኣለዎም። እወ። ያኒ እከለ ወዲ እከለ፣ እከለ ወዲ እከለ ጃሱስ እዩ ናይዚኣቶም። እወ። ንሳቶም እዮም ዝገብሩ ዘለዉ፣ ካብዚኣቶም ተጠንቀቑ ኢሎም ከዓኒ ከፈራርሖም ኣለዎም። ረብ العالمين ይብል፣ "ولتستبين سبيل المجرمين." እወ። ወኢላ እዚኣቶም ከመይ ገይሮም ክቕፅዑ እዮም? ክቕፅዑ ክእሉን እዮም። ምስዚ ኩሉ ድማ ኣነ ነሲሓ ህብ ንኣሕዋትና ኤርትራውያን ብሕጋዊ መንገዲ ኪዱ፣ ናይዚ ሕርቕርቖት ተበጊስኩም ሕማቕ ነገር ከይትገብሩ፣ እወ። ያኒ ኣብ ምቕታልን ኣብ ምስራቕን ኣብ ምባልን ከይትኣትዉ ተጠንቀቑ። እወ። ያኒ ይሰርቁና ኣለዉ እሞ ክንሰርቕ፣ እወ። ይቀትሉና ኣለዉ ክንቀትል። እወ። እዚ ከምዚ ከይትገብሩ፣ ለኣኑ መጨረሽትኡ ሕማቕ እዩ። እወ። ወመጨረሽታ ድማ የብሉን። እወ። ላኪን ሰብሪን ትዕግስትን ወኣብዚ እዋን እዚ ብዝከኣለኩም ካብቶም ዓበይቲ ሽማግለታት ሒዝኩም፣ እወ። ክሱሰን ነቶም ዓበይቲ ወረቓት ዘለዎም ናይ ሱዳን ያኒ ከም ዑምዳታት ኮይኖም ናብ መንግስቲ ክቐርቡ ኣለዎም። እወ። ንህሰይ ኣለና ያ ጀማዓ፣ ንህሰይ ኣለና ግደፉ። መንግስቲ ማህማ ካን ሕጊ ኣሎ። እወ። በቲ ኮይኑ፣ በቲ ኮይኑ ሓደ ሓል ክርእዩ እዮም። ኣማ ስቕ ኢልካ እንዳተወቐስካ፣ እንዳተሃሰኻ ስቕ ተልካ፣ እንዳገደደ እዩ ዝኸይድ፣ ኣብ ሕማቕ በፅሕ። እወ። እዚ እቲ ነሲሓ ናተይ። እወ። ወብልፍዕል ንሕና ከዓኒ ከም መጠን ኣሕዋት ኤርትራውያን እዚ ነገር ዝግበር ዘሎ ኣብ ማእከል ሱዳን ይሕመና። ይሕመና ወየጉህየና፣ ወክሱሰን ኣብ ግዜ ረመዳን ሙሲባ እዩ። اللهم ارفع الظلم عن المظلومين። ድሕር ወላ ኢትዮጵያ እውን እንተታሒዞም እንድዮም፣ እሳቶም ሕጂ እቲ ኤምባሲ ስለ ዘለዎ ንሕና ኢትዮጵያውያን እናብሉ እቲ ኤምባሲ መፂኡ ዘውፅኦም ፀገም የብሎምን። ወላ እውን ካብ ዓዶም ሃዲሞም ከይዶም ኮይኖም ንኣርዛቕ ኢሎም ክረኽቡ። ሕጂ እቲ ዓብዪ ፀገም ዘሎ ኣባና ዝሓተልካ መንግስቲ የለን። እቲ ብጣዕሚ ከቢድ ነገር ኮይኑ ዘሎ ማለት እዩ። ወላ ኣብዚ ናይ ሓደ ሓደ ናይ ሶሻል ሚድያ ናይ መንግስቲ እውን ርእየ ነይረ። ከመይ ጌርና ኢና ንሕና ንሓቶም ማለት ኣብ ውሽጢ ሱዳን ኮይኑ ብሕጊ ዝነብር ድሕር ኮይኑ ተተንከፈ የለን እብሉ። እዚ ሕጂ ዝትንከፉ ዘለዉ እቶም ብሕጊ ዘይነብሩ እዮም። ስለምንታይ ብሕጊ ዘይትነብሩ ይብሉ ማለት እዮም ንሳቶም። ስለዚ ንሕና ንሓተሉ ሰብ ብሕጊ ዝነብርን ገለ እዩ ዓይነት ይብሉ ማለት እዩ። እዚታት ዓብዪ ፀገም እዩ ከም ኤርትራውያን ማለት እዩ። ወላ ኣብ ስዑድያ ሸኽ ብርሃን ትሪኦ ብዙሕ ናይ ፊሊፒን ኤምባሲታት፣ ናይ ካልኦት ኤምባሲ ነቲ ናቶም ሕብረተሰብ ከመይ ገይሮም ዝከላኸሉሎም፣ ንዓና ዝከላኸል የለን። እዚ ሓደ ዓብዪ ፀገም ዶ ኣይኮነን? ናይ ሲያሳ ጉዳይ ተኮይኑ ዝከላኸለልካ ሰብ የብልካን። እወ። ናይ ግሊ ናይ ጋህዲ ናይ ሓደ ጌጋታት ተኮይኑ፣ ንሕና እውን መንግስቲ ኤርትራ ሓቃ ኣይነጥፍኣላን ኢና። ኣብ ኤርትራ ኣብ ስዑድያ፣ መንዱብ ናይ ሰፋራ ይኸይድ ነይሩ። እከለ ተኣሲሩ ኣሎ፣ እዚ ሽግሩ ክበሃል ከሎ፣ ፋይላት ናታቶም ፍሉጣት እዮም ነይሮም፣ በዓል ሕመዲን፣ በዓል ተኣሽሙ። ፋይል ሒዞም ይኸዱ ነይሮም ኣብ ተኣሽሙ። ኣብ እስሪ ቤት። ላኪን ብስያሳ ጉዳይ ተኮይኑ ድሓተልካ ሰብ የብልካን ፍዕለን። ወብገርካ ክትጠፍእ፣ ነስኣል ላህ ኣልዓፍያ ወሰላማ። ብገርካ ድማ ኣብ ተርሒል ናይ ስዑድያ ተኣቲኻ ካብ ስጅን ዝገደደ እዩ። ረቢ ኣየብተልየና። ኣላህ ላ የብተሊና። ስለዚ፣ ኣነ ዝብል፣ እዚ ንፍዕለን ንሕና ኤርትራውያን ዝበኽየልና የብልናን፣ ዝግደሰልና የብልናን። እዚ ከምዚ ዝበልኩኻ ጌጋታት ናይ መንግስቲ ስለ ዝኾነ፣ ንሳቶም በቲ ናይ ፖለቲካታት ዘለዎም ኣረኣእያ፣ በቲ ዘለዎም ስጉምትታት ዝወስድዎ ዘለዉ፣ መን እዩ ድህሰ ዘሎ? ህዝቢ እዩ። ህዝቢ እዩ። ሕጂ፣ እቲ መንግስቲ ነዚ ህዝቢ እዚ እንድሕር ደኣኒ ዘይግድሶ ተኮይኑ፣ ተሃስዩ ተሃሰየን፣ እዚ እቲ ዓብዪ በላእ። እዚ እቲ ዓብዪ በላእ። እዚ ከዓ ንሕና ንብል ንኣሕዋትና ኤርትራውያን ደጋጊምና፣ ረቢ ስብሓን ወተዓላ ከምዚ ዝኣመሰለ መንግስቲ ክስልጠልና ከሎ ብሰንኪ ዘንብና እዩ። እስትግፋር ነብዝሕ፣ ናብ ረቢ ንመለስ፣ ንግደፍ፣ ሕማቕ ተግባር ምስራሕ ንግደፍ ኩላህና። ሕጂ እዚ ኣውያት እዚ ኣብ ሱዳን፣ ኤርትራውያን ደእውዩ ዘለዉ ኣውያት እንታይ ይጠቅም? ኣውያት ሓንቲ ይጠቅምን እዩ። ኣላሆ ተበልካ፣ ኣነ ከማን ሱዳኒ ኣይቅበልን እየ፣ ኣነ ከማን ተበልካ፣ እዚ ቂማ የብሉን። እቲ ቂማ ዘለዎ እንታይ እዩ? ንሕናሲ እንታይ ኢና ኮይንና? ኣበይ ኢና በፂሕና ዘለና? ንዓስከ ፍላን፣ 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 ንዓስከ እቶም ዓበይቲ ሽማግለታት እስከ ንሕሰብ፣ እስከ ንብል። ተማም? ቀደም ሰብ ብጀብሃ ተቓሊሱ፣ ብግዜ ሳበ ተቓሊሱ፣ ብግዜ፣ ያዕኒ፣ ሓታ ብግዜ ሓረከት ልጅሃድ እውን ተቓሊሱ ናብ ናጽነት ንክበጽሕ ክብል ኣይኮነሉን። ሕጂ መራሉ ክስበርሲ ኣይግባእን እዩ። መራሉ ተሰይሩ ኣሎ እቲ ህዝቢ፣ ማንም ውድብ ክኣምን ኣይከኣለን። እቲ ህዝቢ ፋሕ ኢሉ እዩ ዘሎ። መብዛሕትኡ ህዝቢ ብደይ ውድባት እዩ ዝኸይድ ዘሎ። እቶም ውድባት ዘለዋ ድማኒ፣ ሓይሊ የብለንን። ህዝቢ ስኢነን፣ ንዐን ድኣምነን ስኢነን። ርኢኻ ኣለኻ? ሕጂ እዚ ብሓቂ ሰብ ክሓስበሉ ኣለዎ። ነዚ ነገር እዚ ሲ መጽናዕቲ ግብረ ቢልና ሲ ክንርኢ ኣለና። ያ ንሕና ተኽኢልና ነቲ ኣብ ዓድና ዘሎ መንግስቲ ክንዕሪ፣ ኣይከኣልናን ድማ ላቡድ ሓደ ነገር ክንርኢ ኣለና። ከምዚ ጌርካ ስቕልካ ክትከይድ ኣይከውንን እዩ። ንሕና ፍዕለን መንግስቲ ተትህልወና፣ መንግስቲ ሱዳን ከምዚ ገይሮም ዶ ምደፈሩና? ኣይምደፈሩን። ሱዳናውያን ዶ ከምዚ ገይሮም ምደፈሩና? ኣይምደፈሩናን። ንምንታይ ይብለካ፣ ሕጂ ፓስፖርት ናይ ዩኬ ተሒዝካ ኣይትድፈርን ኢኻ። ፓስፖርት ናይ ኣሜሪካ ተሒዝካ ኣይትድፈርን ኢኻ። ፓስፖርት ናይ ተን ዓበይቲ መንግስታት ሒዝካ ኣይትድፈርን ኢኻ። ንምንታይ? ንመንግስትኻ እያ ትሓተልካ፣ ከምቲ ሕጂ ንስኻ ዝበልካዮ። ኣሽንኳይ ዶ እዚ ግዳይ ዓበይቲ መንግስታት፣ ንዓለም ሙሉእ ዝገድኡ ዘለዉ፣ ማንም መንግስቲ ድኹም፣ ላኪን ከም መንግስቲ መጠን፣ ባንዴራ ዘለዎ፣ ኤምባሲ ዘለዎ ኣይድፈርን እዩ ህዝቡ። ከይዱ እዩ ዝሓተሉ። ስለዚ ንሕናሲ፣ ኣብ ግዜ ረመዳን ኢና ዘለና፣ ያኒ ኣይንጽልኣዮ ዘረባ እዚ፣ ነስተግፍር፣ ተውባ ንበል፣ ምስ ረቢ ንተዓረቕ፣ ዓቢ ምስ ንእሽተይ፣ ሰብኣይ ሰበይቲ፣ ንርኣይ ኩላህና ከመይ ኣለና ኤርትራውያን፣ ንርኣይ ኣበይና ኣለና፣ ሰላትና፣ ጾምና፣ ሓጅና፣ ዘካትና፣ እምነትና፣ ኣብዚታት ኣበይ ኣለና? እቲ ስውነትና፣ ዓይንና፣ ኣፍና፣ ኣእዳውና ኣበይ ኣለና? ሃል ከምቲ ረቢ ዝፈትዎ ኢና ዘለና? ሰብ ምን ኩቱር ኣብ ማዕስያ ምውዳቑ፣ ምን ኩቱር ያ ሓቢቢ ኣደምሱን ኣብዚ ነገር እዚ ምውዳቑ፣ ኣየናይ እቲ ረቢ ዝፈትዎ፣ ኣየናይ እቲ ረቢ ዝጸልኦ ከማነይ ሰብ ደርጋ ተሓዊስዎ ክብለካ ክእል። ኢኻ? እዚ እቲ ሽግር ዘሎ። ሕጂ ንስኻ ትዛረብ ኣለኻ፣ ትብል ኣለኻ፣ ያ ኣኺ ኢትዮጵያውያን፣ ኤምባሲ ስለ ዘለዎም፣ እቲ ኤምባሲ ከይዶም ላዕሊ ታሕቲ ይብሉ። ንሕና ኤምባሲ የብልናን። ወላ እቲ ኤምባሲ ናህና ንሕና ኣይጓየልናን እዩ። እንታይ እሞ ክብለካ? እንታይ እሞ ክብለካ? ውድብ ፍላን፣ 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 እዚኣቶም ስለ ዘይተበገሱ ድዩ? ላ፣ እዚ ኣይኮነን ዘሎ። ምሽኪላ ዘሎ ንሕና ዘንብና ብዙሕ እዩ፣ ረብል ዓለሚን ሰሊጥልና። ሓታ እተን ውድባት ኣንጻር ናይ መንግስቲ ዝኸዳ ዘለዋ ንሳን ንገዛእ ርእሰን ንሰን ከማን ድኹማት እየን። ንሰን ንገዛእ ርእሰን ድኹማት እየን። እዘን እቲ ሙሽኪላ ኣበይ እዩ ዘሎ? ንምንታይ ረብል ዓለሚን ይስልጠልና ኣሎ? ንምንታይ ንሕና ሲ ኣበይ ኢና እቲ ጌጋ ዘለና? ረብል ዓለሚን "إن تنصروا الله ينصركم" ኢልና። ወረብል ዓለሚን ስብሓነ ወተዓላ እቲ ዋዕዲ ናቱ ዋዕድ ሳድቅ እዩ። ወላ ላ? ዋዕድ ሳድቅ፣ "إن تنصروا الله ينصركم።" ጠይብ፣ ንሕና ንምንታይ ሲ ነስር ዘይብልና? ኩሉ ሻዕ ያ እማ ኣብ ማእከል ዓድና ብውግእ ንሕና ዘይደለናዮ ደቅና ጠፍኡ፣ ወይ ብጥምየት ኣብ ዓድና ስራሕ የለን፣ ሽግር የለን፣ ማይ የለ፣ ካህረባ የለ፣ ኩሉ ሻዕ ኣብ በላእ ካብ በላእ ንኣትው ዘለና፣ ወይ ድማ ደገ ትኸይድ ስዑድያ እሂ እቲ ህዝቢ ኤርትራ ላኢቕ ኣብኡ ክጅድድ ኣይከኣለ፣ ዋላ ተኣሽቡ ክምነ ኣብ ታዕባን እዩ ዘሎ ብለካ። ክንደይ ሰብ ኣሽሓት በፂሖም ኣለዉ፣ ክጅድዱ ዘይከኣሉ ኢጋምኦም። ሙሲባ ወሪድና ኣሎ። ኪድ ኣብ መስር፣ ኣብ መስር ብወራቐቲ ተሓሾም፣ ላኪን ብስራሕ የለን። ብስራሕ የለን፣ ሕማቕ ኣነባብራ እዩ ዘሎ። ኪድ ድማ ኣብ ካልእ ኣብትን ናብትን ናብትን ኪድ። ኣብ ኤሮፓ ድማ ተኸይድካ ደቅና ጠፍኡና ኣለዉ፣ ኣብ ኩፍሪ ኣትዉ ኣለዉ፣ ኣብ ኢልሓድ ይኣትዉ ኣለዉ፣ ሙኸደራት ይበልዑ ኣለዉ። ሙሲባ እኮ ኢና ወሪድና ዘለና ብኩሉ። ኣብ ቱርኪ ድማ ተመጺእካ፣ ዓዲ ቱርኪያ ይሓይሽ ኢልና ተመጻና ድማ ንህልካ ብኢቃማ ስያሕያ ኣይከውንን እዩ። ኢቃማ ዓመል ክህልው ኣለዎ። ሞ ሰብ ዘይክእል እዚ ናይ ኢቃማ ዓመል ክኸፍል ኣይክእልን እዩ። ኣንቱም በጃኻትኩም ኢልና ፋይላት ነቕርብ ኣለና፣ ምእንቲ እቲ ሰብ ወረቐት ናይ ተኣሽሙ ክሕዝ፣ ናይ ኢንሳንያ ክሕዝ፣ ወረቐት ናይ ኢንሳንያ። ኣብ ሽግር እዩ ዘሎ እቲ ህዝቢ። ተከቢድ እዩ። ነዚ ሽግራት ሲ መን እዩ ክእለት ዘለዎ ዘልዕሎ? መን እዩ? ብጀካ ረቢ ስብሓነ ወተዓላ። ኣላህ ስብሓነ ወተዓላ። ሓቂቀተን። መን እዩ? ንሓር ትመጺእካ ኣብ ትምህርቲ ኤርትራውያን ክሳዕ 12 መሃሩ፣ ካብኡ ንንዮ ትምህርቲ የለን። ኢላ ሰብ ገንዘብ ዘለዎ ደቁ ክምህር፣ ኣማ ገንዘብ ዘይብሉ መብዛሕትኦም ገንዘብ የብሎምን። ትሪኦም ኣለኻ፣ እዞም 12 ዝወድኡ ብደይ ትምህርቲ ጠው ኢሎም ኣለዉ። እሞ ሕጂ ሲ፣ ያኒ፣ ኣይትብከይ ዘብክየኒ ዘሎ ክብሉኻ ከለዉ ሲ፣ እንታይ ኢና ክንብል? እንደና ተኣሽሙ። ኣንተ ክንገብር ኣይንኽእልን። ብዙሕ እዩ እቲ ጸገም ናይ ኤርትራውያን ዘሎ። እቲ ቀንዲ ኸኣ ኣብ ዓዱ ኮፍ ዘይምባሉ፣ ብትንትን ምባሉ ንባዕሉ ዓብዪ ጸገም እዩ። ጠይብ፣ ሸኽ ብርሃን፣ ምናልባት ሕጂ ምስዚ ኣተኣሳሲርና ምስዚ ናይ ሱዳን ክንሪኦ ከለና፣ እቲ ወተሃደር ዝገብሮ ዘሎን ገለገለ ሓለፍቲ ማለት እዮም። ብመንግስቲ ደረጃ እውን ኣይመስለንን። ግን እቲ መንግስቲ ክፈልጥ ኣለዎ፣ ክዝረቦ ኣለዎ ማለት እዩ። ምስ ህዝቢ እንድሕር ርኢና፣ ኣብቲ ህዝቢ ሱዳን፣ ህዝቢ ሱዳን ጥዑይ ህዝቢ እዩ ብጣዕሚ። ኣብዚ ጉዳይ እዚ ስኒ ህዝቢ ሱዳን ወላ ሓንቲ ዘንቢ የብሉን ንብል ማለት እዩ። ስለዚ ብዛዕባ ህዝቢ ሱዳን ምስዚ ሕጂ ዝግበር ዘሎ እንታይ ክትብለና ትኽእል? ወላሂ ኣነ ዝብል ንኣሕዋትና ሱዳናይን፣ ያኒ፣ ግደፉ፣ ዙልሚ ሕማቕ እዩ። ዙልሚ ሕማቕ እዩ። ንሕና ኣብ መንጎናን ኣብ መንጎኹምን ርክብ ዘለና ቀዳማይ ነገር ኣስላም ኢና። ኣስላም ኢና። ንስኻትኩም ብረቢ ትኣምኑ፣ ንሕና ብረቢ ንኣምን። ንስኻትኩም ድማኒ ብሰይድና መሓመድ ትኣምኑ፣ ንሕና ከዓ ብሰይድና መሓመድ ንኣምን። ክታብ ናህና ሓደ እዩ። ስለዚ እዚ ንሕና ኣሕዋት ኣስላም ኢና። ሓታ እቲ ኤርትራዊ ክርስትያናዊ እውን ሓቅ ኣለዎ። እቲ ካባኻትኩም ዘልዮ ሓቅ ድማ ኣለዎ። ሓቅ ናይ ምንታይ እዩ? ናይ ጉርብትና። ንሕና ጎረባብቲ ኢና። ወዲን ኣልኢስላም ድማኒ ንጎርብትና ብጣዕሚ ከቢድ ኣማና ኣሰኪምዎ እዩ። ما زال جبريل يوصيني بالجار حتى ظننت أنه سيورثه። ሓታ ውርሻ ንኸእትዎ፣ ያኒ፣ ምን ኩቱር እቲ ለበዋ ድሃቦ ረቢ ስብሓን ወተዓላ ንሰይድና መሓመድ ብዛዕባ ናይ ጎረቤትሲ፣ እንታይ ይብል ነይሩ ሰይድና ጅብሪል? ኣብ ውርሳ እውን ከእትዎ እዩ። ኣብ ውርሳሲ ከእትዎ እዩ ኢልካ። ኣብ ውርሻ ኣይኣተወን፣ ላኪን ክሳዕ ኣብዚ ደረጃ ዝበፂሑ። ከምኡ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ والله لا يؤمن، والله لا يؤمن، والله لا يؤمن። قالوا من يا رسول الله خاب وخسر؟ قال الذي لا يأمن جاره بوائقه። ያኒ እንድሕር ደኣኒ እቲ ጎረቤት ካብ ጎረቤት ኣማን እንድሕር ዘይረክብ ተኾይኑ፣ ቅሳነት እንድሕር ዘይረክብ ተኾይኑ፣ ክድቅስ እንድሕር ዘይክእል ተኾይኑ፣ ሙሲባ እዩ እዚ። ስለዚ ንኣሕዋትና ሱዳንይን ንብሎም፣ ማለኩም፣ ረሲዕኩሞ ዲኹም እቲ ጉርብትና? ዳሕራይ ጉርብትና ጥርማ ኣይኮነን። ክንደይ ሱዳናውያን ካባና ተመርዕዮም ኣለዉ። ክንደይ ኤርትራውያን ድማ ካብኣቶም ንሕና እውን ተመርዒና ኢና፣ ወሲድና ኢና። ክንደይ ሱዳንይን ወሲድና ኢና። ስለዚ ሲ ንምንታይ እዩ ዝግበር ዘሎ? ኣበይ ኣሎ እቲ ሓንጎሎም? ኣበይ ኣሎ እቲ ኢማን ናቶም? እና ንብል ግደፉ፣ ኢድ ገባሪ ጸናሒት። ሎሚ ንስኻትኩም ከምዚ ጌርኩም ንኤርትራውያን ክትጸቕጥሎም ከለኹም፣ ጽባሕ ንግሆ ረቢ ከይስልጠልኩም ተጠንቀቑ። ወኣነ ኸዓ ካብዚ ቦታ እዚ ያኒ መንግስቲ ሱዳን ንብሎም፣ ንሕና ብጣዕሚ ካባኻትኩም ብዙሕ ነገር ተጠቂምና፣ ንዓመታት ነዊሕ ህዝብና ደቅና ተማሂሮም፣ እዚ ዝገበርኩሞ ነገር ረቢ ኣጅሪ ክተበልኩም፣ ወነዚ ነገር እዚ ድማ ኣይተጥፍእዎ፣ ያኒ እዚ ሰናይ ተግባር ዝገበርኩሞ ሲ ኣይትደምስስዎ፣ ቀጽሉ። ወዞም ደቅኹም ሕማቕ ዝገብሩ ዘለዉ ግደፉ በልዎም። ያኒ ኣነ ካብዚ ኮይነ ንመንግስቲ ሱዳን ይብል ብልፍዕል መልእኽቲ ሰደሎም፣ ያ ጀማዓ ግደፉ። እዚ ዝግበር ዘሎ ሕማቕ እዩ። ላ ንዓኻትኩም ክጠቕመኩም ኣይክእል፣ ወላ ተኣሽሙ ከብፅሓልኩም ኣይክእል። በዚ ምኽንያት እዚ፣ ስለዚ በጃኻትኩም ነዛ ህውከት ተሲኣ ዘላ ኣደቅስዋ። ነዛ ህውከት ተሲኣ ዘላ ኣደቅስዋ። ከምዚ እንዳበልኩ ንመንግስቲ ሱዳን መልእኽቲ ሰደሎም። እንሻ ኣላህ ክትበፅሖም እዛ መልእኽቲ እዚኣ። ወንህዝቢ ኤርትራ ድማ ደጋግመ ብል፣ ረብኹም ፍርሑ፣ መንገዲ ረቢ ሓዙ፣ እስትግፋር ኣብዝሑ። እስትግፋር ዘብዝሐ ምስ ረቢ ዝኾነ ረቢ ስብሓነሁ ወተዓላ ሕማቕ ነገር ኣይስልጠሉን እዩ። ድሓር ንኤርትራውያን እውን ማለት እቲ ህዝቢ እዩ ከም ዝገብር ዘሎ ከይብል፣ እቲ ሰራዊት ገለገለ ሰራዊት ምዃኑ ማለት እዩ። ካብዚ ፍልልይ ኣቢልና ክንሪኦ ግባእ፣ እቲ ኤርትራዊ ባዕሉ። ኣላሁ ሙስተዓን። እቲ ሰራዊት ንገዛእ ርእሱ ካብዚ ህዝቢ ሱዳን እንድዩ። ካብዚ ከማነይ መልእኽቲ ይህብ ኣነ ነቶም ሱዳንዊን። ሱዳንዊን እውን ህዝብና፣ ህዝቢ ሱዳን እውን ያኒ ብጣዕሚ ያኒ ጥዑም ህዝቢ እዩ። ወፍትሒ ዘለዎ ህዝቢ እዩ። ካብዚ ኮይና ከዓ ንብሎም፣ እዚ ዝግበር ዘሎ ሲ ካብ ሰራዊት ናብ ኣሕዋትና ኤርትራውያን ደስ ዝብለኩም ዶ? ስቕልኩም ክትርእዩ ከለኹም ከምዚ ሲ ክትዛረቡ ሲ ያኒ ዓገብ ክትብሉ ኣለኩም። ኣለኩም። ዓገብ ግበሩ ይብሉ ኣለዉ። ይብሉ ኣለዉ። ኣብ ገለገለ ኣብ ሜድያታት ወፂኦም ይብሉ እዮም። እወ፣ እዚ ክብሉ ኣለዎም። ክብሉ ኣለዎም። እዚ ኢና ካብኣቶም ንሕና ንፅበዮ ካብቶም ህዝቢ ሱዳን ሲ እዚ ነገር ሲ ኣይፅብቕን እዩ። ጠይብ፣ ሓላፍነት ናይ ዑለማ ሸኽ ብርሃን ናይ መጨረሻ ምናልባት ምስ ዘለና ግዜ ሓላፍነት ዑለማ ኣብዚ እንታይ እዩ? ናይ ዱዓት፣ ናይ ፍሉያት ሰባት ከም ዝበልካዮ ዓንተ ወይ ዓበይቲ ሰባት ኣለዉ ከተዓርቑ ዝኽእሉ፣ ነቲ መንግስቲ ከይዶም ክነግሩ ዝኽእሉ። እዚኣቶም ኩሎም ግደ ናይ እዚኣቶም ናይ ዑለማ፣ ናይ ዱዓት ኩሎም እንታይ ንብሎ ንኽእል ኣብዛ ጉዳይ እዚኣ? ኣነ ዝብል ዑለማ ሓደ ጉዳይ ክህልዎም ኣለዎ። ላቡዳ ከምዚ በያን ዓይነት ወይ ጽሑፍ ወይ ነሲሓ ከውፅኡ ኣለዎም። እቶም ዓበይቲ ሽማግለ ኣብ ማእከል ሱዳን ዘለዉ ነዚ ነገር እዚ ሪኦም ስቕ ክብሉ የብሎምን። ለኣኑ ኢላ ኢላ ናብኣቶም ክትበፅሕ እያ። ስለዚ ተኣኪቦም ሓደ ነገር ገብሩ ኣለዎም። እተን ኮሚቴታት ኣብኡ ዘለዋ ጀምዕያታት ኸይርያ፣ ንሳተን እውን ወላ ብሽም ናይ ሱዳን ተኾነ ኣብ ኤርትራ እየን ዝሰርሓ። ኣብ ማእከል ኤርትራውያን እየን ዝሰርሓ። ንሳተን እውን ስቕ ክብላ የብለንን። ሓደ ነገር ተኣኪበን ሲ እዚ ነገር ዝግበር ዘሎ ያኒ ብኣንጻር ናይ ኤርትራውያን ክልኩል እዩ፣ ዔብ እዩ፣ ሙንከር እዩ፣ ከምዚ ክበሃል ኣሎ። ያው ከማን እቲ ሱዳን እኳ ብገዛእ ርእሱ ኣብ ሕማቕ እዩ ዘሎ። ኣሽንኳይ ዶ ኤርትራውያን፣ ሓታ እቶም ሱዳናውያን ንሕና ያኒ ገንዘብና ክንሕሉ ገለ ኣይከኣልናን እዮም ዝብሉ ዘለዉ። ጸጊሞም ኣሎ እሶም። ብጣዕሚ ጸጊሞም እዩ ዘሎ። ላኪን ብዚ ኩሉ እዚ ክዛረብ ኣለዎ ሰብ፣ ክስቕ ክብል የብሉን። እወ። ሓታ እውን ራቢጠት ዑለማ ኤሪትርያ ነዚ ነገር እዚ ኣጽኒዓ ሓደ ነገር ስጉምቲ ክትወስድ ኣለዋ። ማለት ያኒ ክተውፅእ ኣለዋ። ኢማ ደብዳቤ ወኢማ ነሲሓ ወኢማ ኣልሙሂም ድምፃሲ ከተስምዕ ኣለዋ። ከተስምዕ ኣለዋ። እዚ ነገር እዚ። እንሻላ። ባረከላ ፊክ ሸኽ ብርሃን፣ ጀዛከላ ኸይረን። ናይ ሎማዓንቲ እዚ ብሱዳን ተረኺቡ ዘሎ ኸዓ እንሻላ ኣብ ዝቐረባ ግዜ ደው ክብልን እቲ ኤርትራ ኣብኡ ዘሎ ብፅቡቅ ክነብር ክገብሩ እንሻላ ንትምነይ ማለት እዩ። ብፍላይ ኣብዚ ሻህር ረመዳን። ሽክረን፣ ጀዛከላ ኸይረን ሸኽ ብርሃን። ከምኡውን ክቡራት ተኸታተልቲ ነዚ ትከታተሉ ዘለኹም ብጣዕሚ እንዳመስገና ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ። እንሻላ ሸኽ ብርሃን ዱዓ ትገብረልና። بارك الله فيكم. لا إله إلا الله وحده لا شريك له الملك وله الحمد وهو على كل شيء قدير. اللهم صل وسلم وبارك على نبينا محمد. اللهم ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. اللهم إنا نسألك أن ترفع الظلم عن إخواننا المستضعفين في إريتريا، في السودان خاصة، وفي جميع أنحاء العالم يا رب العالمين. اللهم ارفع الظلم عن إخواننا الإريتريين في السودان يا رب العالمين، وفي كل أنحاء العالم. اللهم ارفع الظلم عن المستضعفين في كل مكان. آمين. اللهم يا حي يا قيوم أبرم لهذه الأمة أمرا رشدا، آمين. يعز فيه أهل طاعتك ويهدى فيه أهل معصيتك ويؤمر فيه بالمعروف وينهى فيه عن المنكر. اللهم رد الإريتريين إليك ردا جميلا. آمين. اللهم رد الإريتريين إليك خاصة وجميع المسلمين عامة. آمين. آمين. ردا جميلا. اللهم اهدنا واهد بنا. اللهم اهدنا واهد بنا. اللهم ارفع الظلم عنا. اللهم ارفع الظلم عنا. اللهم اجعل بلادنا بلاد خير وبركة. اللهم ارزقنا الأمن والاستقرار. اللهم أعدنا إلى ديارنا سالمين غانمين. اللهم ول علينا خيارنا. اللهم ول علينا خيارنا. اللهم ول علينا خيارنا. اللهم اكفنا شر شرارنا. اللهم اكفنا شر شرارنا. اللهم يا حي يا قيوم ارفع سخطك وغضبك عنا. اللهم ارفع سخطك وغضبك عنا. اللهم أصلح المسلمين والمسلمات والمؤمنين والمؤمنات. اللهم أصلح المسلمين والمسلمات والمؤمنين والمؤمنات. اللهم يا حي يا قيوم حبب إلينا الإيمان وزينه في قلوبنا وكره إلينا الكفر والفسوق والعصيان واجعلنا من الراشدين. اللهم اجمع قادة إريتريين على الحق وعلى الخير يا رب العالمين. اللهم اجمع قادة الإريتريين على الحق وعلى الخير لما فيه نفع البلاد وصلاحهم يا رب العالمين. اللهم صب على الشعب الإريتري من فضلك صبا صبا. اللهم صب على الشعب الإريتري من فضلك صبا صبا. اللهم صب على الشعب الإريتري خاصة وعلى جميع المسلمين عامة من فضلك صبا صبا برحمتك يا أرحم الراحمين. اللهم ارفع عنا العذاب، اللهم ارفع عنا العذاب، اللهم ارفع عنا العذاب. اللهم يا ذا الجلال والإكرام ارحمنا برحمتك. اللهم ارحمنا برحمتك، اللهم ارحمنا برحمتك. اللهم يا حي يا قيوم يا ذا الجلال والإكرام احفظ إخواننا الإريتريين في السودان وفي مصر وفي السعودية وفي كل مكان. اللهم احفظهم من كل سوء. اللهم دافع عنهم، اللهم دافع عنهم. اللهم ليس للشعب الإريتري بواكي يا رب العالمين. آمين. اللهم إنا نشكو إليك يا رب العالمين. آمين. اللهم نشكو إليك ضعفنا، اللهم نشكو إليك ضعفنا، اللهم نشكو إليك ضعفنا. اللهم لا بواكي لنا، اللهم لا بواكي لنا. اللهم إنا نشكو إليك ضعفنا، اللهم إنا نشكو إليك ضعفنا. اللهم يا حي يا قيوم يا خير المستجيرين، اللهم يا خير من استجارك، اللهم فاقبل جوارنا يا رب العالمين، ولا تردنا خائبين ولا عن جنابك مطرودين. ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. اللهم آتنا في الدنيا حسنة وفي الآخرة حسنة وقنا عذاب النار. ربنا تقبل منا صيامنا وقيامنا ودعاءنا وسائر أعمالنا، واجعل أعمالنا كلها صالحة لوجهك خالصة يا أرحم الراحمين. اللهم وفقنا لفعل الخيرات وترك المنكرات وحب المساكين. آمين. اللهم ارض عنا، اللهم ارض عنا، اللهم ارض عنا. ربنا ظلمنا أنفسنا، ربنا آتنا في الدنيا حسنة وفي الآخرة حسنة وقنا عذاب النار. اللهم إنا نعوذ برضاك من سخطك وبمعافاتك من عقوبتك وبك منك. لا نحصي ثناء عليك أنت كما أثنيت على نفسك. سبحان ربك رب العزة عما يصفون، وسلام على المرسلين، الحمد لله رب العالمين. اللهم صل وسلم وبارك وأنعم على نبينا محمد وعلى آله وصحبه أجمعين. ኣሚን። ጀዛከላሁ ኸይረን ሸኽ ብርሃን። ኢንሻኣላህ ዱዓኻ ረቢ ይቀበሎ። ክቡራት ተኸታተልቲ፣ ናይ ሎሚ በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.